ኣሕዋት ረቢ፣ ብስሚላህ፣ إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وأصحابه ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋትን ኣሓትን፣ ብሕቶ ክንጅምሮ ሎም መዓልቲ ትምህርትና፣ እሱ ድማኒ ኣብዛ ዓለም ክንደይ ወርሒ ኣለዋ? ኣብዛ ዓለም ክንደይ ወርሒ ኣለዋ? እዛ ንነብራ ዘለና ዓለም ክንደይ ወርሒ እዩ ዘለዋ? 12 ወርሒ። ሓደ ሓደ ግዜ ኣብ ናይ ሬክላም ናይ ኢትዮጵያ ክርኢ ከለኹ፣ 13 months sunshine ገለ ዝብልዎ ሬክላማት ትርኢ ኢኻ። ሓቀይ ደ? 13 ወርሒ ፀሓይ ኣብ ኢትዮጵያ ይበሃል። ሓቀይ ደ? እታ ወርሕስ ካበይ እያ መፅያ ኩሉ ግዜ ተሕስበኒ ነው፣ እታ ሬክላም እቲኣ ክሪኣ ከለኹ ማለት እዩ። እቲ ናይ ግእዝ ይብልዎ ዶ ዓጂብ እዩ ዝኾነካ። እሞ እሱ እኮ ይገርመኒ። ኣብ ዓለም 12 እያ እንድሕር ካብ ግእዝ መፅያ ኮይና እዛ ዘረባ እዚኣ፣ ኣነ ኣይፈልጦን እየ ካበይ ከም ዝመፀት ናይ ብሓቂ። ግን ሓሳብ ትመፀኒ። ኣብ ሓደ ቦታ በዚ ዝኸዶ ማኪና እንዳዘወርኩ ክኸይድ ከለኹ ናብ ዘለኽዎ ቦታ ሓንቲ ሱፐር ማርኬት ኣላ። "We are open 25 hours" ፅሒፎም። ሕጂ ኩሉ መዓልቲ ሓስብ፣ እታ ሓንቲ ሰዓት ካበይ እዮም ኣምፂኦማ? ሓቲተዮም ኣይፈልጥን እየ ናይ ብሓቂ። ግን ንምንታይ እዮም ከምኡ ገይሮም ዝፅሕፉ? ይገርመኒ። ስለዚ ስኒ እታ 13 ወርሒ ትብል ካብ ናይ እንታይ ሓሙሽተ ብጎማፅየን ወላ እንታይ ገለ ሽም ኣለዋ። ጎማፅየን ገለ ዝበሃል ኣሎ። ይገርመኒ እዩ። ዝኾነ ኮይኑ ላኪን ንምንታይ እዩ ረቢ፣ ያኒ፣ ዓለም ክፈጥራ ከሎ 12 ወርሒ ገይሩ እዩ ፈጢርዋ ኢልና። እሱ ከዓ ንመስረጃ ክኾነና እቲ ኣያት ብእንግሊዝን ብዓረብን ድሕር ኣውሪድናዮ ዝበለፀ ኮነኒ። ቁፅሪ ምእንቲ ክፈልጥ ሰብ ከዓ ኣበይ ከም ዘሎ ማለት እዩ። ኢቨን ስፔሻሊ إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم። ኣላሁ ተዓላ እንታይ ኢሉ? ኣብ ኣላህ እዛ ሰማይን መሬትን ክፈጥረን ከሎ 12 ወርሒ እዩ ገይርወን። ካብኣተን ኣርባዕተ ከዓ ሕሩም ገይርዎ። ሕሩም ማለት እንታይ ማለት እዩ ኣሕዋት? ከሊመት ሕሩም ማለት ሲ እንታይ ማለት እዩ? منها أربعة حرم ኢልና። ኣየነተን ከንተን ሕሩም ዝበለን ኣርባዕተ ካብአን? ንምንታይ ከ ኣብኹም ሽኡ ተፀዊዐን? ዓይነት ዓይነት ወርሒ እየን። ብፅሑፍ እንዳተሓባበርና ክንከይድ ከለና ፅቡቕቲ ይኸውን ማለት እዩ። منها أربعة حرم። ኣየነተን ተን ሕሩም ተባሂለን ዘለዉ? ረጀብ፣ ሙሓረም፣ ክልተ፣ ክልተ፣ ክሳብ ሕጂ ክልተ እየን ተፃሒፈን ዘለዋ። ዙልቃዕዳ ሰለስተ፣ ዙልሕጃ ኣርባዕተ። እዚአን ሕሩም ተባሂለን ተፀዊዐን። ንምንታይ እየን ከ ሕሩም ተባሂለን? እንታይ ማለት እዩ ከ ሕሩም? እንታይ ማለት እዩ ሕሩም ኣሕዋት? ክልኩል። ጀሚል። ሓራም ዝኸውን። ኣርባዕቲኡ ወርሒ ተሓሪሙ ማለት ድዩ? እንታይ እዩ እቲ ሓራም ዝኸውን? እንታይ እቲ ሓራም ዝኸውን ኣሕዋት? منها أربعة قتال። ሓደ ካብቲ ነገር ኣብቲ ቅድሚ ሕጂ ደኽብርዎ ዝነበሩ ጃሂልያት ኣብዘን ኣርባዕተ ሕሩም እዚኦም ምቅታል ንገለ መለታት ጠጠው የብሉ ነይሮም ማለት እዩ። ስለዚ እንታይ ክትብሎ ትኽእል ብኻልእ ኣዘራርባ ማለት እዩ ኣሕዋት? እንታይ ክትብሎ ትኽእል ብኻልእ ኣዘራርባ? ብኻልእ ኣዘራርባ እንድሕር ደኣ እዚአን ሕሩም ገይሮም መንሳቶም፣ ብኻልእ ኣዘራርባስ እንታይ ማለቶም እዮም? ክብረት ነይርዎ እዚ ወርሕታት እዚ። ጠይብ፣ ሕጂ ኣብዚ ዓለምና እውን እንተርኢኻዮ ሓደ ሓደ ግዜ እቲ ውግእ ጠጠው ነብልዎ ንክልተ ወርሒ ንሓደ ወርሒ ወይ ገለ መታት ስምምዕ ይኣትዉ። ሰላም ተረኺቡ ማለት ኣይኮነን፣ ጥራሕ ውግእ ጠጠው ከብልዎ እዮም ተሰማሚዖም ዘለዉ። ግን ሰላም ተረኺቡ ማለት ኣይኮነን። እቲ ህዝቢ ግን ምትንፋስ ይረክብ፣ ቁሩብ ቅሳነ ይረክብ። እዚ ኣብዚአን ኣርባዕተ ወርሒ እዚአን በቲ ክብረት ነበረ ናብ ጃሂልያ፣ ብእስልምና እውን ክብረት ነይርወን ማለት እዩ። ሕጂ ሓንቲ ካብኣተን ተዛርበና እንታይ እያ ካብዘን ኣርባዕተ እዚአን? ሕጂ እዛ ሰዓት እዚኣ ዘለናያ ካብዘን ኣርባዕተ እዚአን ተዛርበና እንታይ እያ? ረጀብ ማለት እዩ። ረጀብ ኣብዛ ሰዓት እዚኣ ዘለናያ። ሰለፊ ሰፍላል ማይ ክሕዛ ደልዩ ኣሎ ወላ እንታይ እዩ? ነስኣሉላህ ሰላማ። ከምዚ ሽምሲ ቁሩብ ስክፍ ብለኒ ንዓይ ሰፍላል ክትብል ከለኻሲ፣ ማ ኣድሪ ኣነ ካብቲ ቋንቋ ድዩ ሕጽረት ወይስ ካብቲ ዳዕቦ ኩሉ ጉዳይ ድዩ ወላ ጽቡቕ ትርጉም ኣለዋ እዩ? ኣነ ኣይትርድኣንን እያ። ምክንያቱ ከምቲ ትርዳእ ግን ከም ሕማቕ ተረዲኣትኒ። እወ፣ ሰፍላል ከም ሕማቕ እየ ትፈልጣ ኣነ ተትርጉማ ያኔ። ኣሃ፣ ብትግርያ ሰፍላል ኣነ ኣይፈልጣን እየ። ብትግርኛ ሕማቕ ትርጉም እዩ ደለዋ ዝኾነ ኮይኑ። ኦ፣ ብትግርኛ፣ ብትግረ ናፍቆት ማለት እዩ። ኦኬ። ሱብሓነላህ። ሽፍቲ ቋንቋ ደይ ምርድዳእ ኣበይ የውድቐካ። ኣብ ሓበሻ ድማ ኣብ ትግርኛ ከኣ ሰፍላል ከኣ እንታይ ማለት እዩ ፈሊጥኩም ኣለኹም ኣሕዋት? እንታይ ማለት እዩ ብትግርኛ ሰፍላል ከ? ሰፍላል ማለት እንታይ ማለት እዩ ብትግርኛ ኣሕዋት? ሕማቕ እዩ ሓቂ። ጎራሕ ደይኮነ ሰብ፣ ድኾነ ሰብ ደዐሽዎ፣ ድኾነ ሰብ ድጻወተሉ፣ ሰንፈላል፣ ሰፍላል፣ ከምኡታት ትበሃል ኢኻ። ያኒ ሕጂ ስለዚ ከምኡ ምስ ረኸቡ ኣነ ሕጂ ረኽና ኣብሳ ሕጂ እቲ ቋንቋ ካልእ ሰብ ክትግሽም ክመርጽ ከሎ፣ ያኒ ጀነራል ክሓስብ ከም ዘለዎ ኣድላይ ይኸውን ማለት እዩ። ላንጋ ላንጋ ማለት ከኣ ኣይ ኣብቲ ክብል ሞተ ድም ዝብልዎ ከም ሰብ ብዙሕ ነገራት ኣሎ። ዓላ ኩሉ ሓል፣ እቲ ሰብ ኩሉ ግዜ ባህልኻ ጽቡቕ ክትሕዞ፣ ግን ኣብ ካልእ ባህሊ ከኣ እንታይ ሽም የውጽእ? ሕጂ ኣብ እዞም ኣዕራብ ኣብዚ ዘለናዮ ሃገር ማለት እዩ፣ ሓመድ ኢሎም ሽም የውጽኡ እዮም። ኣብ ሓመሻ ሓመድ ማለት ከኣ ናይ ካብ መሬት ዝመጸ እዩ ማለት እዩ። ስለዚ ስኒ ግን እቲ ሽም ሓመድ ማለት ካብ ኣሕመድ፣ ካብ መሓመድ፣ ከም ተለዓዓለ ስለ ዝኾነ፣ ግን ኣብ ካልእ ቋንቋ ቀየር ከሎ እንታይ ይኸውን ማለት እዩ? ሕጂ እንድሕር ሓንቲ ሓበሻ ንወዳ ወይ ትግርኛ ዝዛረቡ ሓመድ ኢሎም እንድሕር ኣውጺኦምሉ እንታይ ኮይኑ ይስምዖም እቶም ሰብ ማለት እዩ? ካልእ ሽም ስኢኑ ደሊ ዘውጽእሉ ይብሉኻ። ሓቂ ወላ ላ? ግን ኣብ ዓረብኛ ቋንቋ እንድሕር መጺኻ ምስጉን ማለት እዩ። ላላ፣ ኣነ ወላሂ ንዓኻ ኣይኮንኩ፣ በስ ንክትሓስበላ ኢለ ንመጻኢ ግዜ ከም ጸባይ። ኣነ ሕጂ ንገዛ ርእሰይ ከምኡ እየ ኣነ ሓሲበ ጸኒሐ፣ ያኒ ፕራይቨት ከይትወስዳ። لا، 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 لا. طالما أنت عاجباك، أنا ما عندي مشكلة. لكن، يعني، الرسول صلى الله عليه وسلم كان يعطي تغيير الأسماء التي تعطي لشيء. فنختار مثلًا ሙሽታቅ፣ እንድሕር ደኣ ናፍቆት ኮይና ትርጉማ፣ ኣልእሽትያቅ፣ ያኒ፣ እዚ ማለት እየ እምበር፣ ኣነ ንሰብ ንኽዛረብ፣ ያኒ፣ ለይሰ ሸርጥ፣ ኢንሳን اللي يختار الاسم هو له። ያኒ፣ ድሓር ከኣ ሓንቲ ምስላ ኣላ ብሓበሻ፣ እንታይ እዮም ዝብልዋ ትፈልጥዋ ዲኹም? ሽም እኮ ግልጽ መበሊ እዩ ዝበሃል ኣሎ። ሓቀይ? ሽም እኮ ግልጽ መበሊ እዩ። ካብኡ ንላዕሊ እኮ ሓንቲ ንጥቀመሉ ኢና። እዚኣ፣ على كل ንሕና ከለና نرجع إلى ما كنا عليه። ንሕና قلنا كنا، يعني، أربعة أشهر محرمة ገይርዋ። ሕጂ ናብኣ ክንኣቱ እታ ናይ ረጀብ ዘለናያ ትሕዝቶና ዘላ ማለት እዩ። فضل الله تعالى بعض الأيام والليالي والشهور على البعض። ኣላሁ ተዓላ መዓልትታት መሪጹ፣ ለይትታት መሪጹ፣ ወርሕታት መሪጹ ካብ ካልእ። ከምቲ ረቢ ብሕክምኡ ወይ ከኣ በቲ ናቱ ጥበብ ዝደለዮ እዚ ነገር እዚ መሪጽዎ። ሰባት ካብ ሰባት መሪጹ። ላኪን እዚ ነገር እዚ ድመረጸሉ መዓልቲ ረቢ ሕክማ ገይሩ መሪጽዎ ዘሎ። ሸያጢን ኣልኢንስ ወልጅን እንታይ ገብሩ? ኩሉ ግዜ ናብ ሕማቕ ትርጉም እንዳቐይሩ፣ ናብ ሕማቕ ዒባዳ እንዳገበሩ ናብኡ ቀይርዎ ንርኢ። ንደቂ ሰባት እውን ናብኡ ንክስሕብዎም ንርኢ ማለት እዩ። ሓደ ካብቲ ነገር እዚ ገይሮምሉ ዘለዉ ብዛዕባ ናይ ኣያም ይኹን ወይ ናይ ዝኾነ ይኹን መገድታት እቲ ሰብ ክገብርዎ ከለዉ ብንያ ጠይባ እንዳበሉ ገብርዎ። ሰብ ከኣኒ ፍልጠት ብምውሓድ ብዛዕባ ኣሕካመ ዲን ወይ ከኣ ናይ ዲን ትምህርቲ ምውሓድ፣ ከምኡ እውን እቲኦም በዚ ነገር እዚ ጥቕሚ ዝረኽቡ ቦትኦም ናይ ዲን ይኹን ወይ ናይ ዱንያ ይኹን፣ ከምኡ እውን ጥቕምታት ከይጠፍኦም ኢሎም ነዚ ነገር እዚ ዝሕልዉ ሰባት ኣይንርእን ኢና። ሓደ ካብኡ እቲ መዓልትታት ኼር ዘለዎ ወይ ዓመታት ኼር ዘለዎ ወይ መዋስም እንታይ ገብርዎ እቶም ሙብተድዓ ንዕኦም ናይ ኼር እዩ እንዳበሉ ንሰብ ናይ ረቢ ደየውረዶ ሕጊ እንዳምጽኡ ንሰብ የጥፍኡ። ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና ማለት ኣብ ብድዓ ምውዳቕ እዩ። ከምቲ ዝበልዎ ሓደ ሓሳን ኢብን ዓጥያ ድብል እንታይ ኢሉ፣ "ما ابتدع قوم بدعة في دينهم إلا نزع الله من سنتهم مثلها." ዝኾነ ይኹን ሰባት ብድዓ ኣብቲ ሃይማኖቶም እንድሕር ደኣ ፈጢሮም፣ ዘይነበረ ነገር እንድሕር ደኣ ኣእትዮም፣ ካብቲ ሃይማኖቶም ክንደኣ ከኣ ልክዕ ትጎድል ኣላ ኢሎም። "ولا يعيدها إليهم إلى يوم القيامة." እታ ደሃ ጠፍአት ከኣ ኣይትምለስን እያ ክሳዕ የውም ኣልቅያማ። ከምኡ እውን ኢሉ ኣቡ ኣዩብ ኣሰኽስቲያኒ፣ "ما ازداد صاحب بدعة اجتهادا إلا زاد من الله بعدا." ዝኾነ ይኹን ሰሓብ ብድዓ ንሰብ ናብዚ ዲን፣ ናብዚ ሃይማኖት ክስሕቦ ኢሉ ሓዱሽ ነገር ደይነበረ ነገር እንድሕር ፈጢሩ፣ ክንድታ ጻዕሪ ደጥፍኣ ዘሎ ክንዳኻ ካብ ረቢ ርሕቕ፣ ናይ ምርሓቕ ካብ ረቢ ይጽዕር ኣሎ ማለት እዩ። ሓደ ካብቲ ሰብ ገይርዎ ዘሎ ኣብ ዝተፈላለየ ሃገራት ናይ ብድዓ ሻህሪ ረጀብ ዝበሃል ወይ ከዓ ወርሒ ረጀብ ተባሂሉ ዝጽዋዕ ወርሒ 7 ኣብ ናይ ዓረብ ዘሎ ማለት እዩ። እቲ ሰብ ዝገብርዎ እንታይ እዮም? እቲ ሸሪዓ ዝበሎ ከ እንታይ እዩ? ክንርኢ ኢና ማለት እዩ። ጠይብ፣ ሕጂ ምጽእ ኢልና ንርአ። እዚ ወርሒ እዚ ሲ ካብቲ 12 ወርሕታት ተፈለለየ ዒባዳ ነገር ረቢ ዝገበረሉ ኣሎ ድዩ? ከምቲ እብን ሓጀር ረሒመሁላሁ ተዓላ ዝበለ፣ ሰሒሕ ቡኻሪ ዝገለጸ ማለት እዩ፣ "لم يرد في فضل شهر رجب ولا في صيامه ولا في صيام شيء منه معين ولا في قيام ليلة مخصوصة فيه" ይብል ኣሎ እብን ሓጀር። ኣብዛ ናይ ወርሒ ረጀብ ዝያዳ ካብቲ ካልእ ዝበልጽ ኣሎ ወይ ኣብ ጾሙ ይኹን ወላ ኣብቲ ለይቲ ምትሳእ ይኹን ሓደ ሰሒሕ ሓዲስ የብልናን ክንቀርበሉ ንኽእል። ከምኡ እውን ኢሉ ኣልሃረዊ እዚ ቃል እዚ ኢሉ። ከምኡ እውን ኢሎም ዑለማ፣ "وأما الأحاديث الواردة في فضل رجب أو في فضل صيامه أو صيام شيء منه صريحة فهي على قسمين." እቲ ኣሓዲስ ኣለና ዝብሉ ዘለዉ ኣብ ክልተ እዮም ዝመቀላ። ብዛዕባ ጾም ይኹን ብዛዕባ ደልዕልዎ ናይ ረመዳን ኢሎም ይኹን ዝኾነ ይኹን ዝገብሩ ኣብ ክልተ እዩ። ضعيفة ቁጽሪ 1፣ أو موضوعة ቁጽሪ 2። ደዒፍ ማለት እቲ ኣሓዲስ ሽግራት ዘለዎ ወይ ከኣ ንሰብ ምሂዙ፣ ቁጽሪ 2 ድማ ሰብ ምሂዙ ደምጽኦ፣ ረሱል ዘይበሎ ረሱል ኢልዎ ኢሎም ደምጽኡ። ሓደ ካብቲ ደዒፋት ሰላት ረቃኢብ ትበሃል ኣላ። ሰላት ረቃኢብ እዚኣ ኣብ ረጀብ ጥራሕ እዮም ዝገብርዋ። ላ ረሱል ገይርዋ ሰለላሁ ዐለይሂ ወሰለም፣ ወላ ሰሓባ ገይሮማ፣ ወላ ታቢዕ ታቢዒን ገይሮማ። እንታይ ደኣ ኣብቲ 400ን ገለን ዓመተ ምህረት ተመስረተት ማለት እዩ። ከምቲ ዝበልዎ ኣብ ናይ ሂጅርያ 400 ቢሉ ተመስረተ ማለት እዩ። ዓመተ ምህረት ክንብል ጌጋ እዩ። ላኪን ካብ እግሪ ኣፍ ዕንቅፍ ዝበሃል ምሳሌ ኣሎ። ሰላት ረቃኢብ ወረደት ሲፈቱሃ።